መንፈሰይን መንፈስክን ስለ ዘይተጋጠመ ኢኺ ሕራይ ዘይበልክኒ ማለት ድዩ? እንድዒ። ተጋጊና ኢና። 46 ዓመታት ንድሕሪት ተመሊሳ፣ መዛግብቲ ታሪኽ ፈታቲሻ፣ ናብ ቦታ ፍጻመ ተጓዒዛ፣ ሕሉፍ ቅያታት ሰኒዳ። ንሰብ ውዕሎ ኣእትያ ኣብ ዝኽሪ፣ ንመንእሰይ ወለዶ ከተሰክም ሕድሪ። እንሀት መጸት ቀለበት ልቢ። ኣሲሮማ ድዮም? ስኩዛሚ። ምንቲ ህይወት ሃፍተይ ኢለ ይስየፍ። ገንዘቡ ሴት ኣለ። ወይ ተኣሲራ ኣላ። ጽቡቕ ነገር እዩ። ሓዳስ ታሪኻውን ማሕበራውን ፍቕራውን ትሕዝቶ ዘለዋ ተኸታታሊት ፊልም ኣብ ቀረባ እዋን። ኣልባኖ። Sì, Albano. Io di notte. ንዝተፈላለዩ ገጻት ህይወት ኣብ ውሽጣ ሓዚላ፣ ሓይሊ ሓሳባት ዓንዲ ማእከል ገይራ። ደሓር ካብ ህዝባዊ ግንባር ጋሻ ኣድግን ጋሻ ተጋዳላይን የሎን እኳ ተባሂሉ። ኣብ ከም በዓል ንስኻ ቀለም ጸገብ ምሁራት። ካብዚኣቶምሲ እንታይ ኢኻ እንታ ትጽበ? ኣሕዋቶም ዶ ኣይኮናን? ከም ዓድና ዝጥዕም የለን። ቋንቋ ድልድል ያሻግራል። ናተይ ዕድል ንበይኑ እዩ። ከምዚ ከጋጥመኒ ተጸበኽዎን። ቀለበት ልቢ፣ ቀለበት ሕድሪ፣ ቀለበት እምነት፣ ቀለበት ፍቕሪ። ተኸታታሊት ፊልም ኣብ ኤሪ ቲቪ። ደሓን ደሓን ተረዲኤካ ኣለኹ፣ ሽግር የለን። ከመይ ደኣ ኣላ እዛ ናትክን ናይ ዘርኦምን? እንታ ናትካ። ደራሲ ፍስሃየ ለምለም ወዲ ለምለም። ዳይሬክተራት ዘርእሰናይ ተስፋይ፣ ስሌማን ዑመር። ዋና ኣፍራዪ ሚኒስትሪ ዜና፣ ኣቕራቢ ቢስ ቪድዮ ፕሮዳክሽን። ተኸታታሊት ፊልም ቀለበት ልቢ።